قريبا لبي يسوس إيغا بينك سلوناتي يسوس إيغا بينك يسوس إيغا بينك سلوناتي يسوس إيغا يسوس هللويا يسوس إيغا بينك يسوس سليت حلي سليت جنة سليت طابق عبو خلو غني من صاي جنة يقوي واو مرسلوكا مرسي نتات لك نفسي مرسلوكا مرسي نتات لك نفسي يسوس هللويا يسوس هللويا اسكي بحبرت كلنا اذا مزمور زلنا حسنا هنزمرين عن እግዚአብሔር هللويا أنا جناني سنكا እግዚአብሔር ኃይሌ ዋንሳይን ገረዩ በጽናዩ አባኻሙካ ሓለፈንዎ ንስንካ ምእማን ነዝትረድ አባኻመጽኡ ተጸግዓኒ አሜን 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 በጽናዩ አባኻሙካ ሓለፈንዎ ንስንካ ምእማን ነዝትረድ ናባኻመጽኡ تطقعني وتنكهتي كريوة لبي يسوس إيغا بينك سلوناتي يسوس إيغا تنكهت زواني تنكهتي عركن لبي يسوس إيغا بينك سلوناتي يسوس إيغا تمكهتي عركن لبي يسوس إيغا بين سلوناتي يسوس إيغا أبيتك زنبرو بتوانيو كنديت عديلو
بطاتو كابا خوينل تمسكن يسوسي أنا وكوينه على بطاتو كابا خوينل تمسكن يسوسي أبجسي أنتي ما أنتي من بار علو عقابي من بار علو عقابي أنا مس يسوس من بار علو عقابي مس يسوس من بار علو عقابي نسغابا أنا ورقا ماني زفلي زقات منقونا نسغابا أنا ورقا ماني زفلي زقات نسغابا أنا ورقا ماني زفلي زقات منقونا أبويها نايزنا نمي أبويها نايزنا نمي نسها أبوي أنا ورقا ماني زفن منقونا ننسها أبوي أنا ورقا ماني زفلي زعات منقونا أبويها نايزنا نمي أبويها نايزنا نمي زابير نسخ أبويها نايزن عالم أملاق منبريي أتامنحن هيوت وحسان نفسي وحسان هيوتي كابا خزفلين منيو كابا خزر حبن منيو كابا خزفلين نسمنيو زابير هاللويا نسخة كل جزء مساحة إزمك أمنا يسوس مرت يبسان እስቲ ዘምሩለት ለጌታ አቤት ምሕረት ይበዛል እንደኔ ያለ እንደኔ ምሕረት የበዛለት እስቲ ለጌታ ዘምሩ ጸጋ የበዛለት ለጌታ ዘምሩ ፍቅር የበዛለት ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው አይኔ በርቶልኝ የውስጥ ሐሳቤ ክብርን አይቼ ክብርን አይቼ ልኑር ጌታ ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው አይኔ በርቶልኝ የውስጥ ሐሳቤ ክብርን አይቼ ልኑር ጠግቤ እስኪ ምሕረት የበዛለት ሁላችን አንድ ላይ ሆነን ሃሌሉያ
ምሕረት ይብዛል እንደኔ ያለ ፍቅር የበዛል እንደኔ ያለ እንደኔ ያለ ያለ ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው። ወይኔ በርቶልኝ የውስጥ ሀሳቤ ኢየሱስ ናይ በይንይኻ ኢየሱስ ናይ ግለይ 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 ናይ በይንይኻ ኢየሱስ ኢየሱስ ናይ ግለይ ናይ በይንይኻ ገሊኣቶም በፍራስ ይእመኑ ገለ ድማ ብሰረገላታቱ ኣነ ግን ኣነስምካ እግዚአብሔር ኃይለየ ዋልታዬን ገበየለሁ ገሊኣቶም በፍራስ ይእመኑ ገለ ድማ ብሰረገላታቱ ኣነ ግን ኣነስምካ እግዚአብሔር ኃይለየ ዋልታዬን ገበየለሁ ብፅናዮ ኣባኻ ምልካ ሓለፋለዎ ንስምካ ምእማን ነዝተረድዮ ኣባኻ መፅኤ ትፀጊዓኒ ኣሜን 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 ትምክህተይ ቀረባ ልበይ ኢየሱሰይኻ በይንኻ ኢየሱሰይኻ ዝብሎናተይ ኢየሱሰይኻ በይንኻ ዝብሎናተይ ኢየሱሰይኻ ሲእመኑ ገለ ደሞ ብሰረገላታቱ ሆነ ግን አንስምካ እግዚአብሔር ዋልታዬ ገሊያቶም በፍራሲም ከም በዓል ጎልያድ ገለ ደሞ
ሰረገላታቶ ኣነ ግን ኣንስምካ ዳዊት ዝማይሉ ዋልታዬን ሰይፈዬን ገይረየለኹ ብጽናዩ ኣባኻሙካ ሓለፋለዎ ንስምካ ምእማን ነዝ ተረድዩ ኣባኻ የሱስ ትጸግኣኒ አሜን አሜን ኢየሱስ ሃሌሉያ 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 እስኪ ደጊምና ኻን እግዚአብሔር ክነመስግነና ሃሌሉያ ሃሌሉያ ከማ ዝበል አምላኽ የለን ክንበልና ሃሌሉያ አምላኽ ጥንት ንስሐ ኢኻ ሃሌሉያ እስኪ ልታ ጭብጨባ ሃሌሉያ ምስ ሙዚቃ ሓቢርና እስኪ ታይክብል ብዛህባኻ ታይክብል ታይክብል ዋዎ ታይክብል ታይክብል ብዛህባኻ ታይክብል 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 ብዛህባኻ ታይክብል እስኪ ንሕብረት ኩልና ሃሌሉያ እስኪ ንጎይታ ዘምሩ ታይክብል ታይክብል ብዛዕባ ታይክብል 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 ብዛዕባ ታይክብል ሃሌሉያ ሓሲቡ ነይሩ ጸላኢ ከዓሙቕ ፍቕርኻ ክፈለኒ ግና ኸይኮነሉ ሓሳቡ ይሰለጡ ከንቱ ኮይኑ ተሪፉ ኣሜን ወዲቱ ሰለጡ ኣታኾሉ ትኽእል ኣምላኽ ጥንት ኢኻ መንበሪ የይና ይበሓቅ አታኾሉ ትኽእል ኣምላኽ ጥንቲ ኢኻ መንበሪየይና እስኪ ሓሲቡ ነይሩ ጸላኢ ካብ ምውቕ ፍቕርኻ ክፈለኒ ግና ኸይኮነሉ ሓሳቡ ይሰለጡ ከንቱ ኮይኑ ተሪፉ ኣሜን ጎዲት ኣታኾሉ እስኪ ኣታኾሉ ትኽእል ኣምላኽ ጥንቲ ኢኻ መንበሪ የይና ኣታኾሉ ትኽእል ኣምላኽ ጥንቲ ኢኻ መንበሪ የይና ንስኻ ብስመይ ፀዊዓኒ ውልደይ ኣይትፍራ ኢልካኒ ብመዓልቲ ፀበባ ረዲኻ እስኪ ብሕብረት ንስኻ ብስመይ ፀዊዓኒ ውልደይ ኣይትፍራ ኢልካኒ
ባይረዲኻን አታሁሉ ትኽእል አምላኽ ጥንቲ ኢኻ መንበሪ የይናይ ብሓቂ ብሓቂ አታሁሉ ትኽእል አምላኽ ኢኻ መንበሪ የይናይ አታሁሉ ትኽእል አምላኽ ጥንቲ ኢኻ መንበሪ የይናይ እስንታ ጭብጨባ አምላኽ ጥንቲ ኢኻ መንበሪ የይናይ ብሓቂ አታሁሉ ትኽእል አምላኽ ጥንቲ ኢኻ መንበሪ የይናይ ኣለነነ ንስኻ بسبي طوحاني ولدي هاي تفرع إيكاني دمعة تصيب بايردي خان أقول تخيل أملاح إيها منبري بحكي أتغل تخيل أملاح طنطي إيها منبري نسخة نعطيك أنا دمعي ناشا قلت يسوس يبارك سنتا هاليلويا يسوس هاليلويا ጭብጨባ እስኪ ንጎይታ ሃሌሉያ ወስኩ ልልታ ጭብጨባን ጎይታ ሃሌሉያ ይስማ ኢላ ሃሌሉያ
ሃሌሉያ ሃሌሉያ ንስኻ ናተይኻ ኣነ ድማ ኢናትካ ጎይታ ኢየሱስ ይባርኽ ስምካ ንስኻ ናተይኻ ኣነ ድማ ኢናትካ ጎይታ ኢየሱስ ይባርኽ ስምካ ብማያት መስኸዩ ኣይከትህለንንዩ ብሓዌ መስኸይ ኣይክንድረንንዩ ንስኻ ምሳይኻሙ እንታይ ከይጎድለኒ ኣብ ዝኸድክዎ ሞጎስ ኮነኒ ሃሌሉያ ሃሌሉያ ኢየሱስ ሃሌሉያ ሃሌሉያ ጎይታ ኢየሱስ ይባረኩም ሃሌሉያ ስም እግዚአብሔር አምላክና ዝተመስገነ ይሁን ከመይ ቀኒኹም እግዚአብሔር አምላክ ዝተመስገነ ይሁን ሕጂ ድማ ርእስና አድንና ቢልና ስለታ ተወለድና ለሀገር ክንጽልይና ሃሌሉያ እግዚአብሔር አቦን መስግነካለና ሃሌሉያ አቦ እግዚአብሔር ስም ካንባረኮለና መንፈስ ቅዱስ አቦ የስም ካልዑል ይሁን እግዚአብሔር አቤት ካንተከ ስለዝገበርካና ስምካ ይባረክ መንፈስ ቅዱስ ሰሙና በስምካ ዝተባረከ ስለዝኾነ ስምካ ንባረኮለና መንፈስ ቅዱስ አቦ ህያው ዝኾንካ አቦ አቤት ካንነብር ስለዝገበርካና ስምካ ይባረክ በስምና ስለዝጸዋዕካና እግዚአብሔር በስምና ጸዊዕካ ስለዝፈለጥካና እግዚአብሔር ስምካ ይባረክ አቦ ሕጂ ድማ ነቶም ከም ዝኽረኽቡ ዘይካአሉ ሕዋትና እግዚአብሔር ንሃገርና ንእግዚአብሔር ንልምናለና እግዚአብሔር አቦ እግዚአብሔር ስሊአን መስግነካለና መንፈስ ቅዱስ መንፈስ ቅዱስ ሃሌሉያ ስለ ኤርትራ እግዚአብሔር ንልምነካለና መንፈስ ቅዱስ ሰላምካ ተወርደላ አቦዬ መንፈስካ ኣብ ኩሉ ነገር ክትባርኽ እግዚአብሔር ኣብ ህዝባ ኣብ ዶባታ ኣብ መንግስታ እግዚአብሔር አቦ ኣብ መሬታ ኣብ ሓመዳ እግዚአብሔር አቦ ሰላምካ ክመልእ መንፈስካ ክመልእ መንፈስ ቅዱስ ናባኻ ነቕርቦም ኣለና አቦዬ ሕጂ ድማ ስለ መንእሰያትካ ንጽልይ ኣለና አቦዬ ስለ ኣሕዋት መንእሰያትካ እግዚአብሔር ናባኻ ንቐርብ ኣለና አቦዬ ሃሌሉያ ስምካ ይባርኽ መንፈስ ቅዱስ አቦዬ ስኻ ትኽእል ኢኻ ክትገብር እግዚአብሔር አቦ ስኻ ትኽእል ኢኻ መንፈስ ቅዱስ ሃሌሉያ እግዚአብሔር አቦ ስኻ ትኽእል ኢኻ እግዚአብሔር ንዝጸዋዕትካ መልስለካ አቦ መልስለካ መንፈስ ቅዱስ ሃሌሉያ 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 ናባኻ ንጠብቕ ኣለና ክቡርን ህያውን ልዑልን ዝኾንካ አቦና እግዚአብሔር ነመስግነካ ኣለና አቦዬ ሰሙና ባሪኽካ አቤትካ ደው ክንብል ስለዝገበርካና ስምካ ይባረኽ መንፈስ ቅዱስ ሕጂ ድማ ነዞም ከም ዝኽረኽቡ ዘይከኣሉ ሕዋትና ናባኻ ነጥብቖም ኣለና መንፈስ ቅዱስ ንሃገርና ንኹሉ ነገር ናባኻ ነጥብቕ ኣለና መንፈስ ቅዱስ ህያው ዝኾንካ አቦ እዚ ድማ ስለ ስምካ ኢልካ ስለትገብሮ ነመስግነካ ኣለና ኩሉ ነገርና ንዓኻ ነረክበካ ኣለና ቃል ኣምላኽ ኩሉ ነገር ኣምልኾና እግዚአብሔር ስኻ ተረከቦ ስለተፍቅሮ ወድኻ ኢየሱስ ክርስቶስ ኢልካ ኣሜን ኣሜን ሓደሽቲ ኣጋይሽ ተለኹምና ናይ ምልላይ መደብ ኣለና እሞ ኢድኩም ሓፍ ኣቢልኩም ሽምኩም ንገሩኒ ዌልካም ክንብለኩም እሺ ሓወይ ሽምካን ካበይ መፂኻን
ويلكم فلق ونقعد حن متأخا زبيت أبوخايو كتجلجل كتجلجل دما ويلكم نبلك أخلاتنا بار مدبنا خمت زلوا خوينو سوني سعشو عتز جمر نايمن استيات برنامج صلوت علينا أو متينا نحضر بزوم دما لنا صلوت سوني سولوس حموس كاب شومون تخسب ساعات 10 دقيقة ناي صلوت علينا برنامج قدامون ناي قال أملاخ ناي صلوتن برنامج علينا أو دما نحضر ربع كا ناي وينجل وتيوم زغلغلو أحوات علو أو وتينا وينجل نسبخ قال أملاخ نجلجل أو دما شم እግዚአብሔር ዝተመስገነ ይሁን حدشت متن بحثات الله أنا لو معنتي سندما أبزي جنوار زلو ساتردي تريفن زلوا خلتين نيتهم برنامج الله أب عندما نتصومن نتصلين حنتي ناي مودعتا دما صباح قدام نايدك انستيو برنامج الله تندك انستيو من اسياد دما يملكتكن يبلنا لوموني أو دما نحضر كلاتنا مستندك انستيو خينا نتصلي أود زجبر أقولك دما نستعرف مالتيو قويتا يسوع بارككم حج دما زمرخ نمنفس قدوسن نقال أملاخ نكن قد فينا شمك زعبير زتمسجن يقول أنيهم كما يكأنيهم أنا كلهم دمسهم دزمت فلتيهم مش كده جاكم إيه متان كسمعكم كما يكأنيهم እግዚአብሔር ዝተመስገነ ይሁን ኢየሱስ ክርስቶስ ጎይታዩ ኣብ ቃል እግዚአብሔር ክንሐልፍና እግዚአብሔር ይመስገን ኣብዚ ናይ መንስያት አገልግሎት ካብ ዝጅመር ካብ ኦክቶበር ምዃኑ ድዩ ክሳብ ሕጂ ኣነ ኮነ ነፍሰይ ريتايرمنت كاب من سيات هبيا أقل جلا يفلتني جغرب بالكدن سلزدهم قويني كمل إمتى إجزابير مسجن نساتهم ملوك سأزركبوا مالت إجزابير استمسكن يغن قال إجزابير باركن رينا أبزن سمونات أجد داسي من سيات دم أجد داس زخونا حدا أرستي حبيرنا خن رينا كسلنا لهم مالتي قال إجزابير مرنا كنرينا እግዚአብሔር ይመስገን በክርስቶስ ኢየሱስ ዘሎና መንነትና አብዘን ሰሙናት ከነማሐር እግዚአብሔር ይመስገን ክብርና አምላክና ይሁን ስለዚህ እዛ ናይ ምሸት ዘላ ፕሮግራም ለተፈለየ ቃል እግዚአብሔርና ነማሐር ደሎና አብቲ ናይ ንቆ ሎማልቲ እጅንቆ እዛ ናይ አመትና ጥቅሲ ህይወት በመንፈስ እንተአልያት الناس በመንፈስ ከአ استبرينا تخافيلنا نا تايكب لكم دليجي نوا ايكونكن نمهار لما قلت بزعبا ناي كريستوس يسوع اب كريستوس يسوع زلونا منتينا نمهار كنا بت يوتيوب وي فيسبوك ادي خمسي انكارج جبركم نتملخت زي كتسمعوا ابز عامت زي كم بيت كريستيان እግዚአብሔር زحبنا تقسي ስለዝኾነ ነቲ ናይ አመትና ነገርሲ ክወስደና ሴት ዝገብረና ኢሞ ኢንካሬጅ ገብረኩም ኣብቲ ሰሙን እዚ ግዜ ኣብ ዝረኸብኩሞ ኣብትናይ ፕኔል ቸርች ዩቲዩብ ወይ ፌስቡክ አቲኹም ክትሪእዎ እግዚአብሔር ይመስገን ኣብዚ ሎማልቲ ግን ዘሎና ግዜ በተከታታሊውን ካብዚ በክርስቶስ ኢየሱስ ዘሎና መንነት ኢና ነርኢ መንነት አይደንቲቲ በጣም አገዳስ ነገር እዩ አይደንቲቲ ካመፍላጥ መንነት ካመፍላጥ በፍላይ ድማ ንኣኻትኩም ንመንእስያት ኣዝዩ አገዳስ እዩ ኣብዚ አድንታይ ዝበሃል ነገር አሎ አይደንቲቲ ቴፍት ዝበሃል ነገር አሎ ምሽ መንነት ካሲንታይ ኾን መስለኩ ይስራ ሰባት ስኢልካ ሙሉ ሽምካ አድራሻኻ ገለ ሁሉ እንድሕሪብካዮም ንኣኻ መሲሎምሲ ካብ አማዞን ካብ ገለ ኦርደር ይገብሩ አይደንቲቲ ካሰሪቆምሲ ብሽምካስ ብዙ ካለ ገበናቱን ክፍጽሙ ይኽእሉ እዮም ስለዚህ አይደንቲቲና መንነትና ዝተሰርቀ ከይከውን መታን በትክክለኛ በክርስቶስ ኢየሱስ ዝረኸብናዮ መንነት ክንመላለስ ይግባአናዩ ክንፈልጦ ይግባአናዩ ስለዚህ ናብኡ ዘቅነአዩ ትምርትና እግዚአብሔር ዝተመስገነ ይሁን ኢየሱስ ጎይታ እዩ
አይደንቲቲና ወይ ድማ በክርስቶስ ኢየሱስ ዘሎና መንነት መጀመሪያ አብዛ አምሮና እዩ እንታይ ከኸውን ደሎ መስለኩም ያብታ ሐሳባትና ክሳአል ክሕተም መን ምዃንናሲ አጸቢቅና ክንፈልጥ ይግባአና እዩ በብዙ አይነት መንገዲ ሰይጣን ክወስዶን ክሰርቆን ክድብድቦን ዝደሊ ነገር እንተሎስ መንነትና እዩ ፈልጡ ዲኹም ኃጢአት ካብ ዘስራሕና ንላዕሊ ሰይጣንሲ መንነትና ተሰሪቁና ኺሉና ሎም እኮ ኃጢአት ተገበርና ክንትሲና መሊስናስ ናብቲ ቦታና ክንመጽኢና መንነትና ግን ተሰርቀ እንድሕር ኮይኑ መንነትና ግን እንደይንፈልጥ እንድሕር ኮይናስ በቃ ሁሉ ጊዜ ክትጻወተና ክነብር ስለዚህ መንነትና ጸቢቁ ካብ ቃል እግዚአብሔር ሲናመርመርና እናፈለጥና ነቲ መንነትና እናጨበጥና እናሐዝና ይኽነብር ክንመላለስ ይግባአና እዩ ዚ አዝዩ አገዳስ ነገር ሀደሰብ እንታይ ኢሉ መስለኩም ጆን ማክስዌል ይባል አብ ሓደ እንዳታቱ ድወቅቱ ታቱ ዝገቡ አቡ አትዩሲ ብዙ አይነት ታቱስ ሳምፕልስ አብቲ መንደቅ ተቀሚጡ እጂ ካብቲ ዝተቀመጠ ታቱ ሰባት ሲሪኦም ነቲ ካታሎግ ማለት እዩ እዚ ገበረለ ያብ ቆርበቴ አብዚ ሰለፈይ አብዚ ኢደይ ገለገለ ዝብልዎ ማለት እዩ ሓደ ዝራእዮስ እንታይ ኢሉ መስለኩም born to lose ይዝብል በቃ ፌለር ንምዃን ንውድቀትሲ ዝተወልደ እዩ ሕጂ እቲ ታቱ ዝገብርት ናይ ታቱ አርቲስት ቻይና ኢልዎ ኤዥያኑ ካብ ቻይና ዝመጸይና ጽቡቅ ገሩ እንግሊሹን አይክልኙ ግን ኮልተፍተፍ እንዳበለስ ይዛረብ ኢልዎ ሓደ ተዶ ሓተካ ኢልዎ ነዚ ታቱሲ ዝገብራሉ ኣብ ቆርበቱ ይለዩ ኢሉ ኦፍ ኮርስ ኢሉን ኢሉ በታ ናቱ አክሰንት እንታይ ኢሉን ኢሉ ቢፎር ታቱ ኢን ቦዲ ታቱ ኢን ማይንድ ኢሉን ኢሉ ሓደ ሰብሲ ፌለር ቅድም ምባሉ እኮ አብዚ ቅድም ከወቅጦ ቅድም አብዚዩ ዝሳር ቅድም አብዚዩ ፌለር ይድብል አብዚ እንድሕር አሚንካዮ ሹ አብቲ ቆርበትካ ምግባር አንታይ ደጸግማል እጅግን ከመንእስያት አብዘን ሰሙናት ጸሎተይ ንኻልኦት መንእስያቱን ድማ እንዳአደምኩም መምጹ ጅኸም ብዙሕ ቁጥሪ እናሐሰብኩ የዝምህረኩ ንኹላትኩም መንእስያት ገና ካብዛ ንእስነት እድሜኹም ጀሚሩሲ በክርስቶስ ኢየሱስ ዘለው መንነት አጸቢቅኩም ክትርድዎ ክትፈልጥዎ ማንም ከይዝርፈኩም ዝሐቅዚ ዝክርስቶስ ኢየሱስ አባኹም ዝፈጠሮ ነገርሲ በደንብ ገይሩ አባኻትኩም ክሰአል መታን እዩ ጸሎተይ ትምኒተይ ድሌተይ እግዚአብሔር አምላክ ተመስገነ ይሁን ብዙ ክሰርቀና ድልሊ ነገራት አሉ ይሁን ገገለ ጊዜ ገለ ሰርተን ግሩፕ ገለ ነገር ስለዝገበሩስ ምስኦም ክንመሳሰል ክንብል ምስኦም በቃ ተመሳሲልና ክንከይድ ኩል ክብሉኻ حريف يزي أرادا يزي ود كتما يو بقى ود شوي خطب هالمتانسي مستناتهم زي كون كايو زمساسل لك ነገር ሲና ተሰከም ከተኸ ዲፕ ኢንሳይድ እኮ እሱ አይኮን እንት መንነትካ ግን ምስኦም ክትመሳሰል መታንሲ ስለዚህ ተገብረ ኢልካሲ ታይ ተገብር ማለቱ ተምጽ በቃ ብራንድ ደለዎ ክዳንዮም ተኸዲኖም ተተባሂሉሲ መንነትካስ በክዳን ከም ዝመጽ አይነት ጌርካስ ክዳን ተገብር ነው በክዳን አይቀየር በገላ አይመጽ አውሽጥና ዘተፈጥረ ብሉጽ ናይ ክርስቶስ ኢየሱስ መንነት አለው ኢየሱስ ክርስቶስ ጎይታይ ብዙ ነገራት አለው ድሰርቀና ገለ ነገራት ይለኩም ናብታና ይሎም አልተጥራይ ከመተዊ ከም ኢንትሮዳክሽን አብ ሓደ ነገር ከን አቱ ይና ገገለ ጊዜ ድማ አብዛ አዲ ምስ መጻና ሪኹም ኢንትሪ ሌቭል ጆብ ድባሃል አለው መቼ ምስ መጻኻስ ጥሪ ልካስ ኦፊስ ገለ አታአቱ በላይ ትኸልኒኻ ትንሰርሖ ዘበለሲ ምናልባት ንግዚኡ እናሐልፈልስ ገለ ነገራት ከምቲ ናይ ልብናን ከም ድሌትናን ደይኮነ ስራሕሲ ክንሰርሕ ንኽእል መንነትና ግን ካብ ስራሕ አይምንጩ ካብ ትንሰርሖ ስራሕሲ ቡ አይኮናን ንገዛርስና ንገልጻ ዲፋይን ንገብራ መንነትና ዝመጽሲ ካብ አይኮነን መንነትና ካብ ዝቃል እዚ ካብ ክርስቶስ ኢየሱስና ንረኽቦ እምበር
ስራህናስ መንነትና ይኮነ እንድህበና ኢየሱስ ክርስቶስ ጎይታዬ አለኹም ዶ ለሰይና አብነሲ ብጽሬት ዝሐልፍ ዝሰርህ ሰብሲ ንግዚኡ ይሰርሃሎ ንሱ ብኡ ይሐልፋሎ እሱ ግን መንነቱ ማለት ግን አይኮነ ጳውሎስ አብ ቆሮንቶስ 3 ዓመት ፈረቃ እንዳአክልሲ he was a tent maker ድንኳን ይሰፍን ይው አብዙ ቦታታት ጳውሎስ ከም ካለ አይ ስሩሲ ሳያን ንሰብ ተሰሎንቄውን አማ አخلوም እና አየ ከም ዘገልገለ ይነግሮም እንታይቱ እዩ tent maker ጳውሎስ ግን መንነቱ ከገልጽ ከሎ አብ ኩለና 13 ዘጻሐፈን መልእክታት ረአዩ ቶም ብታሪት ዘለኹም ናብዝ ቅርብ ተይልኩም ተሪእኩም ሲሞር ሙቀቱን ተህቡና ወይታ ይባረኩም ኩልኩም በተደሪቱ ወላ ሆኖ ደሃና ጆኹም ወይታ ይባረኩም ጉድዚዩ እግዚአብሔር ይመስገን አነ ጳውሎስ ይዝብል ምሽ ኩል ጊዜ በክርስቶስ ኢየሱስ ሐዋርያ ከኸውን ተጸዋኹም በርቴንት ሜከር ይሉ ገዛሉ ሱሲ አፋሊጥ ዋይት ረኽቡን ንግዚኡ በተሰርህዎ ንግዚኡ በተሐልፍዎ ዘለኹም ሲ መንነትኩም ሲሱ አይኮነን እጂ እንጀራ ክትበልኡ ስለዘለኩም እንጀራ ክንበል ስለዘለና ቡን ሐልፋለና ነሰርሃለና መንነትና ግን ካብዋይ ንቀድፈኒ መንነትና ግን ካብዝ ቃል እዚዩ ዝቀዳ ኢየሱስ ክርስቶስ ጎይታይ sometimes ድማ ካለ ድማ ካብተ ሽግራት ገለዘ ክብገሰ ዝደለየ ዳህራይ ክመጽ ናብ ተቃል እግዚአብሔር ማህበረሰብ ድማ እንታይ ይበና ይመስለኩም መንነት ይልጥፈልካ ይበከ ቅድመ ህጅና ይረኩም ተዘይ ኮይና ዝመጻ ሁሉ ጊዜ አነ አብሬድ ዲር ተባህል ከተማ ካብዝ ሰዓትን ረብን ገለን ተወስድ ከተማ አቡ መሐር ነረ አቡ መሐር አቡ ይሰርህ ካብሶኒክስ አርቢ ቀዳመ ሰንበት ድማ ናብዝ እንዳመጻኹ ወህዳቲና ነርና ገዛ አይነት ባይብል ስተዲ ሹ የገልግል ቀዳመ ሰንበት መጀመሪያ ድመጻ ሁሉ መኪናውን አይነበረንን በባስ ይዝኸይድ በባስ ይዝመጽ አብት ትሬን ባስ ዝቀበለ ዝቀለሉን ዝወርደሉን ባስ ስቴሽን ሲ አንቲ ጓል ኩል ጊዜ ትሪአንያ እጅ ሀደ ማልታ ሐቲታትኒ ኩል ጊዜ ስናብ ካልጋሪ ክትከይድ ክትመጽ ይሪእከ አይ እንታይ ስራሕ ካይላን ታ ኮንቨርሴሽን ከመከም ተጀመረተ አይ ዶንት ኖ በደንብ ይዝክራኒ ብቻ ኩል ጊዜ ይሪእካ ትመጽ ተኸይድሞ ገሌላትን እወ شو انت يسرح كان انت يمسلك ليه انا እኮ ጠርጥረከ ኢልሃኒ እንታይ ለያስ ድራግ ዶ ተሸይጥ ይኸይላል ህጂ አብዛ አድር ይኹም ጸልም እንደህር ኮይንካ እቲ ሶሳይቲ ድጽበየካ እንታይ መስለኩም ድራግ ተሸይጥ ድራግ ተዝውር ገለ ይኻት መስሉ አብት ተሰርሐሉ ዝነበርኩ ድማ ሓደ ጻዳ ከምዚሉኒ አነ ይሉኒ ሓደ ካለ ጻዳ ባሉኮ ይወስድ ድራግ አምጪው ተይቡን አይገዙን ይሉ ንምንታይ ይሉ በጣም ዘሕዘነን ዘረባይ ፖሊስ ከይከውኑ ጥርጥሮ ይሉ አንደር ከቨር ከይከውኑ ጥርጥሮ አምኖን ይሉ ጻዳ ድራግ ተሸይጡልኝ ጸልም ተኾይኑ የድገዙ ይሉ ህጂ እንታይ ማለት ነው አናን ንደቅናን ሲ እንታይ ዝልጠፈሉ ዘሎ ማህበረሰብ ሲ እንታይ ድጽበካ ደሎ ከሙኽት ከውን ይኻ ይዝብለካ ዘሎ ማለት This is what you are expected ነህና ግን ከሙ አይኮናን አብዚ አሎ መንነትና ተጻፈ ኑኢና ነኸውን ኑኢና ነብር ኢየሱስ ክርስቶስ ጎይታይ ስለዚህ ሳቶም ስለተጸበዩኻ ሳቶም ኩሉ ማህበረሰብ ሲ ሶሳይቲ በሙሉ ንኸሙ ኤክስፔክት ስለዝገበረካሲ ንኸሙ ተቀበሎ ማለት አይኮን እጂ ናይዘት ተሐሳሰበኒ አና በክርስቶስ ማን መሆን ይፈልጥ ካብ ክልቲኦም ዘረባ ነትካለ ከም ዝኸማይ ዝመጸ ከለር ፒፕል ግን ከም ተኸማይ ዝኾነ ጸሊም ህዝብ ግን ብፍላይ መንእሰይሲ አኸሙ ይኻ ተጸበየኒ ናበለስ ናቡ ከዓቱ ከም ዝኽእል ግን ተራእዩ እጂ ኣብ ገለ ጊዜ ተዘይዲሕና ኣብ ገለ ጊዜ እዚ መንነትና እንድሕርደይ ተረዲኡና እቲ ሶሳይቲ ዝህበናን ዝለጣጥፈልናን ሰኢሉ ክወስደና ክእል አንተ ክወስኸልኩም ናብ ዝኽመጽ ናይ አሜሪካ ፕሬዝዳንት ዝነበረ ናይ ባራክ ኦባማ ባዮግራፊ ለው ባዕሉ ድጻሐፉ አውድማ እንታይሉ መስለኩም ከነብብ ከለኹ ባራክ አዲው ተፈልጡ ይኹም ጻዳ ያምሽ አቡዩ ኬንያዊ ጸሊም
اجي تأديو مسديو يا ابيو اتي زبزح نغروسي مسديو يا ابيو مستوم جراند بارنتس ناتو بتاديو وغنزلا صادو زبزح غزيون اب امباسي نا امريكا تسرح زله زنبرت اب اندونيسيا تزي تغاغي اب اندونيسيا يو ابيو اجي ناي هاي سكول جونيورن ناي مجمريا ناي هاي سكول ادميو اب اندونيسيا ينيرو نا بتعم بريليانت نفوق تمهارا ينيرو grade 11 كخون كلو ناب امريكا تي يسرح نا امباسي توديوس ماتيو ناب امريكا مسمصو نسو مسمصحف بوكيش دخونه تمرت دفتو قلم عينت سبي نا امريكا مسمصح هاي سكول grade 11 مسعتو حجي ገዛ እርሱ ምስምንታይ አይደንቲፋይ ከገብራ ጀሚሩ ምስቶም ጸለም ጸልሜሉ ማለት ነው እጂ ከንብብ ገለ ምስራይዎ ዳኻ ቱ ጻዕዳ ክትከውን ትፍትን ገለ ክብልዎ ጀሚሩ ንሳቶም ባስኬት ከንጠባጥቡ ይምዙ ንሱ ድማ መጽሐፍ እዩ እጂ አሃ ይሉሱ ባር አነሲ ምድበ ያብዚ ይሉ ምስቶም ጸለምቲ ባስኬት ከንጠባጥብ ጀሚሩ تمرتنا حدا جو خيرو اجي نزز رعاي حدا تصلي ممهرو اسو يادينو نيز بلا بتا مصحف هذا ما تصوو ابو في سكوفا بي بارا بس سمت يلو تصلي مسبال صح نفوق تمخرايخ بزو ነገር ዝጽበይካ ሰቢኽ አብዚው ምድበይል ካሲ ዘለካ ነገር አይትደርቢ ተማሃር ጽቡቅ ጌርካ تبصحو بزو ነገር አለካ ይሉ ነቂ ሄሉ grade 11 በኸማያ ተወዲ አኒ ራ ዳርጋ እንቆል ፕላን ይራ grade አይ ገለ ሁሉ ነገራቴ ናይ ትምህርት ነገር መይቱ ነው ፋውንዴሽን ስለዚህ ጸንሐን ይገብ grade 12 ምስዓተወ ናብታ ነገር ተመሊሱ ምልስ ይሉ ሁሉን ድማ በጽቡቅ ወዲኡ ባራክ ተፈልጡ ይኹም አብ ተዝበለጸ ዩኒቨርሲቲ ናይ አሜሪካ ስኮላርሺፕ ረኺቡ እዩ ለው ዝተማህረ ዳኸ ግን ሸታት ይሉ ነው ንምንታይ መንነቱስ ምስት ምስራአየ ምስት ቆርበቱን ምስገለን አመሳሲሉስ አብዚ አይም ባሪሉሲ ንዘይ ኮኖ ነገር ገዛ አርሱስ ከህብ ደልዩኒሩ ማለት ስለዚህ መንነትና ደሰርኽ ደይኮና ዮ ነገራሲ እዚዩ ዘብለካ ብዙ ነገራታም ዘሄልኩም ዶ ናብተ ቃል እግዚአብሔር ከአቶሁ ብዙ ንምንታይ ድማ ቀሙ ከም ዝመጸና ይፈልጥኒ እንክብሎ እንታይ መንፈስ ቅዱስ ዝደልዩ ይግበር هذا خالد ما خنقركم هذا أباي مسايز مهرز نبرة إتز أبيلو كتما أب زي ساسكاتشوان نشتى كتما حمشت مئتي سبعة رايز اللوا مبزحتهم حرستوت نشتى كتما فيليج عينت بالوا ناي فارمرز كتما ده يبلغ النسو لما جمر يا جزيكو دفلتو صبوا كيرا دفلتو أركيز اللي مكو صحيح قبل نيفر هيريح يفلت ريلو سألي مز قدم زفلتهم زنبركوس بزينا يقولون هجي honest خوينو نجيروني بزينا سلازرعي كل جزء سيلوني اتزينا زمت صدماناي امريكان تريخم سي سألي مكبحال كلهم تايد قبري قال نجر فتصيمو كم زخوينو كلام لا زبل كسي مس كله مس زغونا نيجاتيف نجر سي اسوشيتد دخونه in fact يلوني كم زغما عينات اب وحدات كتماتات نزعبنا ويدما نزنبرنا صعدو اتحساسبنا بزعبا تصليم زغيروس ناي بيل كوزبي دبال شو تذكروا ديو ناي بيل كوزبي شو one of نتحساسبنا يسمين امريكا بتقلالو دقيريو which is very صبق نغريني موفي سخستايو كن كم تقول لك زي دقبر عينت دايكونس بالكوز بتذكرون ده هركوينكم دكتور هاكس تبلتي تخستايكو دكتور طوي بيتسب زلو سلازي تألمتون سي طوي بيتسب مهورات كهونو حد إلهم سي سلاماوين هبرا كنبرو يخولو يمزبل سي سوسايتي زغير عينت ناي تلفزيون مدب ينيرونا نمجمر يا جزيس أسوي قرب بكا بزعبات تألمت تخستاي زغبرن بأكل دفلتو قل نسخي قبلن كل جزء دم مس أسوشيت تجبرو مس من تايو زخونه هم نجارات
ስለዚህ እንታይ ክብለኩም ኢለ ብዝተፈላለየ ዓይነት መንገዲ እቲ ሶሳይቲ ናብ ገለ ነገርሲ ከእትወና መታ ናትና ዘይኮነ ነገርሲ እናለጣጠፈልና ይድኸይድና ገና ብስም ኢየሱስ ክርስቶስ ካብለሌና እንዳቀንጠጥና እቲ ትክክለኛ መንነትና ክንነብሮን ክንገልጾኒና ኢየሱስ ክርስቶስ ጎይታ እዩ እቲ ትክክለኛ መንነትና ካበይ ዝመጽእ ካበይ ዝምንጩ በዚኣ ክንጅምርሞ እዚኣ ኩሉ ግዜ ክንከዳኢና ሎሚ ከም ሓንቲ ጥቕሲ ነዚኣ ሓሳብ እዚኣ ክንረአናሞ بدهريو نبكال حسابات كأتوي جن ما بجسينا زيها تقولنا من النثنا كابي مسلكم زمت ماتيوس مرافع سرت شو دشته قدر أسرت شو دشته تفلتوا تاريكيو كنا جركو كم زيغوينو أسرت شو دشته أسرت شو عتن بلل يوزلون تاريخهم يسوس ندك أما زامرتو حطو حديتو سواسي بزعباي من يقولون لويلو ساتهم دما بزعبا خاوة تساب زبلو دا حدا كم زبلوها انتا يبلوها إلياس يبلو قال يوم دما إرمياس يبلو يلوم سالساي دما يوحنس يبلو يلوم يوحنس متما بيتو نويروس تنسيون لا يبلو له رابع أي جروب دما كاب نبيات حدا بلوها يلوم كلاتهم كن anyway سبات يوم جيرم نبي يوم جيرم هالرأيناتهم سمعنا يلوم يسوع نسعاتكم ما تبلوني علىهم يلو شو بيتروس كملس كلون تايلو نسخايلو كريستوس وديه يا أملاخ إخاي كريستوس وديه يا أملاخ إخا مسبلو ويتا كم زيلو يسوع كأ مليسو بلو سمعون وديونا أزي أتعب سمايات زلوا أبو ينبر سجان دمن أيقلت سالكاني أزي بمقلات ناي سماي غارغيب كايومبر سجان دمن سي أيقلت سالكان نار أغان نغلغس كم توم كالوسي كاب نبيات حدا أيقبر كانن سغاس كريستوس ودهيا وأملاخ يخيل كاني يس كمو يقل سماي يقلت سالكايلو كتلا زلا يخبلو نبيتروس قويت هذا ما زحبوا من اللاشات بدوريون تايلو نسا أنا دما بلك الله السخاء بيتروس يا غير قدم سمعون وديونا يزبال سمعون مالت كم شامبكو أب هذا بوتاس زيت نفاس قال له دخونا نجر أنت مسأس يزوج غيد نابزن زبلو عين السب ينيرو قدام كم زي غانيركا ززر خبز وسدكا ززر خبز نابتناتو نجر زقننكا نابتناتو نجر زأتوكا نابتناتو نجر وسدكا هجقنا بلكا الله وسخا كيفا امن مالتو زيت النقانق روك بيتروس مالت نسيو كمو يغيلو يهواتي نيسوس كنفلتو غلنا السخا كريستوس ودهيا وأملاخيها كنبلو خلناس ملا شالو ود مانا أنا نكريستوس زفلتيو نجزء أرسو دما بتككل زفلتا كاب كريستوس يسوس أتامننتنا نرغبا قدم سي سب كله زفلتو زبله كله سي بتهانت شمي زفلتو نيرو بتهانت مننت يزفلتو نيرو نكريستوس كنفلتو خلنا جن كالا حدش مننتي وهابنا يسوس كويتاي نزينا كنشبتو نزينا كنهزوز قبا جملس كبلكم أمو بفلاي أب كريستوس يسوع زلنا من النت عندنا كنا مهار بقندو أبزان سمونات كابو جند ما ملس أب كريستوس يسوع زلنا من النت زازبل كوماتيوس مرافع سرت شدوشته داعم كن ولد كلنا بمنفس كن ولد كلنا زتوهبنا من النت كن سب كم مقنا نجم الروسي نقف حي أبز فترة مراف هذا قطر إسران شدشتن إسران شو عتن أملاخ بملكنا يبلنا كم مثلنا سب نكبر بل قطر إسران شو عتن كتكدو خلهم لما شو أملاخ دما بملكو سفت علينا مجمر يا نجر نحن أنتينا مسلوك بأملاخ دتفترنا فطوراتي
ፍጡራትና አምላኽና ህጅና አምላኽ እንድሕር ኮይና አምላኽ እንድሕር ፈጢሩና እዚ ድማ ክልተ ሜጀር ነገራት ይነግረና ነዚያኒና ሎም ማልተ ክንሪ ቀዳማይ ነገር በአምላኽ ስለዘተፈጠርና ሙሉ ድማ አብት ዝፈጠረና እንታይ ይልየና መስለኩም ሙካል ምጽጋ ይልየና መዝሙረ ዳዊት 145 15 ከምዚ ይብል እዚ ነቶም እንስሳ ሁሉ ፍጥረት ሁሉ ይዝዛረብ ግን ንህናውን ካብቲ ፍጥረት ሓደ ስለዝኾና ናባናውን ይምልከተና አቡ ክንአቱ ንኽእሊና የእንቱ ሁሉም ይሉ ናኻ ይጽበያ ንስኻውን በብግዚኡ ምግቦም ትህቦም ይትካ ትከፍትሞ ንህያው ዘበለ ሁሉ በበረኸትካ ተጽግቡ እጂ አምላኽ ባዕሉ ስለዝፈጠረናስ የእንቱ ሁሉስ አበየን ይሉ አብ አምላኽ ድማይን ናብቲ ዝፈጠረና ኢና ነናስ መን ምዃንና ክንፈልጥ ከሎናስ መጀመሪያ ነገር ሲ በአምላኽ ዝተፈጠርና ሰባት ሞድማ ንሁሉ ዘልየና ዘበለ ሁሉስ አብ አምላኽ ዲፔንድ ንገብር አብ አምላኽ ንውከል አብ አምላኽ ንጽጋ ሰባት ኢና ኢየሱስ ክርስቶስ ጎይታ ንምንታይና አብ አምላኽ ንጽጋ ቀዳማይ ነገር ታደ ቨሪ እስትንፋስና ባዕሉስ ካብ አምላኽ ሎሚ ምሸት ምስተሳእና ምስደቀስናስ ንጎ ከም ንትስቆ ጋራንቲ እኮ የለን ትንፋስ ኩሉ ከምቲ ኢዮብ ድብሎስ እንተ አኪብዎ እግዚአብሔር ሲ ሁላህና እኮ የለን ነገር ግን እግዚአብሔር ሲ ታትንፋስ ትባሃል እኮ ዳሃበና ንሱ ምዃኑ አቡ ክንውከል አቡ ክንጽጋ ይገብረና ትንፋስና ንባዕሏሲ ካብ አምላኽ ያ ዝመጸት ግብረ ሐዋርያት ምዕራፍ 17 25 ከምዚ ይብል ንሱ ህይወትን ትንፋስን ኩሉ ነገርን ንሁሉ ዝህብ እዩ ገለ ከምዚ ጭንቆ ድማ ይድሰብ አይተገልግሎኒ ንሱ ህይወትን ትንፋስን ኩሉ ነገርን ዝህብ እዩ ትንፋሰይ ካውያ መንባረይ ህይወተይ ዘበለ ሁሉስ ካብ እዩ ስለዚህ አነ መጀመሪያ ምንነተይ ክርዳእ ከለኹሲ ናይ እግዚአብሔር ፍጡር ምዃነይ ትሁሉ ድማስ አቡ ክውከል አቡ ክጽጋ አቡ ዲፔንድ ክገብር ከም ዘለንሲ ክፈልጥ ክኽእላለን ካበይ ክንጅምር ካብታ ትንፋስና ዛ ትንፋስ እዚኣ ናቱ ምዃና ሰብሲ ፍራጃይል ይህዋቴ እጅ መንእሰያ ስለዝኾንኩም አይርዳእናን ምሽ ፍራጃይል ምዃን ዝኮ ድሕሪ ቁሩብ ጊዜ እኮ ይዝርዳእና እዚ ናይ መንእሰያት እድመ ከለና ነገር ኩሉ ሲ ይድካ እግርኻ ገለ ጥዕና ዘበለ ኩሉ ፎር ግራንትድ ኢኻ ትወስዶ ሰብ እድመና ከደ ኸይድ ከሎ እዩ ለካሲ ሕቁ ተታሒዘ እመጽእ ቢለ እመጽእ ሰብ ፍራጃይል ያ እንዳኸደ ይዝኸይ ኣብቲ ጊዜ ንእስነትና ግን በቃ ፎር ግራንትድ አይርዳእና ጥዕና ንባዕሉ ሲ በቃ ከም ጎይኻ መእታው ሙፃእ ገለሲ ኩሉ ሲ ፎር ግራንትድ ኢና ንወስዶ ግና ካብ አምላኽ ሎሚ ብህይወት አሎናስ ጽባሲ ከመይ ከም ትኸውን እንታይ ከም ንኸውን ሲ አይንፈልጣ ላይፍ ኢዝ ፍራጃይል بملو طعنا نازلنا سباسي دنجت سي شوك دقبرنا نقرسي كما تسيخي سلازي نقول يوات ناس أبوينا نوكل أبوينا نتسقى أبوينا ندقى في يسوس كريستوس قويتا قال دم قال أي سلسة نقراتي قبل لكم 4 سوري نمقى نبلو نساتي كل كابو كويز متس እግዚአብሔር ንሰብ መስፈጠሮ አብ ዘፍጥረት ምዕራፍ 2:15 አምላክ ድማ ወሲዱስ ንሰብ አብ ገነት ኤደንሲ አንበሮ ይብለና ሹ ኩሉ ዘዳለወሉ ፍረ ድማ ሀብስ እንታይ ግበር ይልዎ ብላ ይሉ እጅ ቁርፍሊ ይዘብሎ እንስሳ ምንም ከይሰርሐ ይዝበለ ሰብ ግን ከአያን ከህልዋና አብ ገነት ኤደን አቀመጦ ይድብል መያይ ምህላው ገለስ የድልዮዩ ካቡ ድማ ናሰርሐ ይዝበለ ግን ማይንድ ዩ ክንርሶ ዘይብልና بجزء أرسنا آتينا وسينا جنزب رخيبنا خنمت كنبلغ خنستي كله ناسي بعلنا ترى يدقبرنا وكي مثلا نغمو كي شجروا متان
أبتنا يتسفى مدري مسأته وخمو كيبلو متى ننتهي مسلكم ندك إسرائيل إخزيابي راب زداقم مراف شمونته كوزر عسرت شو عتنا عسرت شمونته بلبغا حيلي صنعاتي دين زغلو حابت دلبل لي كيتبل كم زنا يلومينة تنبوتات كازم هاللوم كدان كقوم حابت غدلب حيل زحابكاس نصيم مون إخزيابير أملاكاس ذكر صباح نقول تسينا غنوفر دخل الناس نصوص لازم دقفنا وفيرنا غنمت بيتشيك يزنا بجزانا غنمت زقفر الناسي بقى بحيلنا بكل سمنا أنت لكم نو أيكونن إخزيابير سلازرد أنا يسوع كريستوس قويتاي سلازي نستنفسنا إخزيابيرنا نوكلو نتنبل أون نساتيونون إخزيابيرنا نوكلو يسوع كريستوس قويتاي sometimes كم زبالكم بتناعش تزمسلو نجارسي كسا أبي وتنا دمت سجلس كين ردون خلينا هذا سبب تايلوني حاميموس أب hospitalاتيو تفلتو ديو the very دنافقة نتوم نرس جلازري وسبات كما سوخلو كبروا نزبل منهم فتسيمو من كساقاسيو زي كل زنبر نابتات أحاي ذلاتا مسكوتسي قمتلو نيبلو تاي تردي أذن يلو بتأنا بكا منبار موتسا قال ممللاس الناس راح كان نابلكا قال حدوك قمو أبيد سبو دي قناتات أحاي كمان ذلاتا مسكوتسي نابا كمان سي قمتلو sometimes سي زلونا نقراسي ناي أملاخ مخانو كاب أملاخ مخانو سي زي نستبلو نخو هذا سبب ما أنت يكون مسلك ناب حكيم كيدوس قرب عينو يحمون يروس دهر you are in danger الوا you might lose your sight أين تخاس مر عيسي كقوارة صاي خيلايني بدأ مسميدو نا قطرات يجرولو specialist كريم مالتيو دهر بتاع ما قلتي أتاس specialist دري إلا ما قلتك ساعة ما تسأزي تنجي كيدو بتاع قطرة specialist ريو ينتو مستمر مرس هيتعورني خا جوخا دحاني خاي كملس كله ما تحقسنا نطر دس نابلو هاليلويا نابله إذن كلن معلتات أينتو أبز سرحلن كمو ترديون يرد يتردون تأفئ مستبحلتيو هجي يهواتين هنا دما جنا نجراسي يخدو يوم كي تبحلو خلوسي نعم لغدا أنتي نكبرون نمسكنو يسوع كريستوس قويتاي تنفاسنا خوي بتأنا نعطون واتسزلنا نبلع نست زلونا سي كابو خوينو لنا بزعبا مكبخنا مسكن كلنا خمو زي مسكن سبادة سيم زبلون تأنا سلازحب كان نخبل نياتو تأنا زي سعنكم مكب تقريبوس بجلوكوس كبل دايك على بجلوكوس بجلز وصل كله بزاسع إذن كاب أملاك وسلازي فطور مغانو total dependence أب أملاك ملون سي متسقى زبلسي إزيو كنفلت أزق بأنا سالساي أب مدبنا أب وطنا كله دما أب إخزيابير موكال أب إخزيابير متسقى إلي جي حدش آمد في جانواري نادلنا تسقط كلها ناسي من الباتنا إذا آمد زي أوتن بلان يلناسي أقمتنا نخوني just good ግን أنا حاسب أنا نوتن تفتصمو ግን أملاك طريق يعقوب انتيلو مسلكو اسكي هجخن السخاتكم لومي ويس صباح نابتا ختما أتيا نغيد مو أبا عامت نكبر كنقدن كنربهن يناتبلو السخاتكم سينة تصبح زخونا يتفلطون يخم هيوتكم دا انتايا قرب جزء تراياس دحر زبن انتكيو قويتان تفقدو نهناون تلينا زوي ستخن قبرينا أب كند مبالسي اجي يعقوب لانا يتقبر هو يكون فلان قبر قال هذا نقر ريمايند جيرونا بيوت انتلينا إلكم سي أبتو قدايس كمز ودو أي تكبروا أنت إخزيابير أنت فقدوا
بهوت انت علينا الكم سي نأملاخ سي أبت نجركم أقاصروا يأتوا ويزبلن مثالي إسران شو أتن كسر حدا انتي بالمسلوك ما قلت تولدوا عيد فلتني خامو بصباحسي عيد مكة بصباحسي عيد مكة ما قلت تولدوا انتي مغانو عيد فلتني خامو جي أبز سمون الزياء حدا تكست مسياتنا دحرايونا بزو فيسبوك ريهيو بتعم سنبيده تعمون حزينة كن أب خلنا أب تجزاو تنازع أبي وديو سانا كوسوت ساوات قلة قربت كنت أنت زي كنا قلنا هذا نيبر ودينا أبينا ما أبزحتهم تفلتوا تخونيهم زماري تودي عند بالهم زاد فلتوا عندنا نجانا دقم بيوتي ليد ودا سماي ليد ودا سماي دبل زماري ناي أطمي كانسر هيزو تباهيلوس تكس مسياتن داري ترى أخذ ماس كل فيسبوك تمالي ويتازا قلقل زوي من أزي دنقت قب تازبالكم هيوات سفرة جاي ما قلت تولدوا سايت فلتني خامو بصباح سينتهي تكبر أيتمك دغونا بلان دغونا نجر كنكبر كله ناسي أبغى زيابير توكلنا أبغى زيابير تدقف هنا كنكبر زكبر عنا رابع أي نايم ودعتا أبكي إلتنا قال نجر كنكبر كلنا تخيلت دبحال زيابير زحبنا كوي بعلو تتعلن تدبحال كله دكبر زبله كله سكابو خمس خونس كنرد أبو دبند نجبر سي يجبان بس لا يل دبحال سي تبيت مقدس كسرح كلوس نقوله ناي بيت مقدس عقوت دكبر سب بمنتهي بس لكم جيرو مصحف كلوس كنقرنا خلو منفسك زيابير سلازم بقال مصحف كو امني زمسل جن السون سي بجزار زخاز خونه بدديل كاتكبر يكونن منفسك زيابير يزرد يسوس قويتا نغال عي جزيت هذا فرسز نبرت مقدس يسرهوا ني رومسي دحرايته قاريصه 13 عامات دار 13 عامات كلت نبيات مصيوم نتي ناي مقدس راح كم እንደገና خقصلو ومتان زبراتو እግዚአብሔር سي املاك كلت نبيات لي يخلو درس دهر مركو درس دد تملسو اب يروشلم بتا بيت مقدس دحانصو زنبرو سبات حقين زكارياس حقين تحزبي عبراتي وكيدو انچاي تلقمو ناب كرن ديبو انچاي تلقمو امصو نتي هنصاس نتا غزا سرحوا بزابا غزا ارسوم غداياتيوم سلازنبرو نمنتاي تخدينكم كم زي موقكم بليغم كم زي صقبكم ساتسفاي نمنتاي كم زي غبركم دو تفلطوا اللهم اتانا املاخ بيسي رسيهم ما غديفكم ماس ابناتكم نجر سلازخدكم يقوم سلازي تملسوا يلو زكرياس دما تخلا اي نبي دما نتوم نتايو نتسرح زجمرون زمرهن زنبرو سبات نبال زروبابيلسي نابኦም يوت ملختو زقنا الناس سروا زنغرون زنبرو نغراتكو ما امصيخا امني قلمله كم زبحيل غاد غبر يزمسل انچايتا امصيخا امنا امصيخا سي لطفو اقومو دوابلو يزمسل يرو نو بخمو كن سلازي يكون انتي لو مسلكم زكرياس بحيلن بقيدتن سي ايكون بمنفسي تقولو نغبرو زبلنا نغرات كله دماس بحيلن بقيدتن ايكونن بمنفس እግዚአብሔር ይዝግበር ኢየሱስ ክርስቶስ ጎይታይ نبكلت application كنمصاومو كنودينا ስለዚህ በአምላክ ተፈጠርና አምላክ ተፈጠረና መሆኑ መፍላጥና ታይገብረና ተመጀመሪያ ከምዝበልኩሁም አብ አምላክ ሙሉ ክንወከል ይዝገብረና ተጋላይ ድማ ሐሳቡ አብታ መዛዘሚ ቅድመ መምጻይ ተሐተቲ ወደማ አካውንተብል ክንከውን ይዝገብረና አምላክ ስለዘፈጠረና አምላክ ንዝገብረልና ነገር አዘበለ ሁሉ ድማ አካውንተብል ይና ተሐተቲና نوغن حسب يقبأنا كاب كله بالعيلو كنا خفترو خلونا عدا كاب زافر زي أزبل أخلا ما قلت جن موتك تموتي خير accountability أبزا فترة مرافع 4 تغيركم كأين سينا حو عبيل كتلو زيابير accountable جيرو
حوها أبيلسي أبيال تجي بأملاخ دتفترنا مخانا ندهر حسيبنا أب أملاخنا ديبند نقبر دقبانا لما أنا أملاخ تحدتي كم زغون الناس كنفلتي قبانا زا هيوت سيبنا زا هيوت ناتو إيا نبر الله زلنا ونسي ناتو السوب بقى ناتو السيو زق سلازي نود ما مود أتاس accountable كنكون كم زقبانان كم زغونان كن ذكري قبانا مو بزن كل التناقرات كزازم زب مرد ناس application قدامي تاي قبرنا مسلوكم كنا مسكين قبرنا تن كلنا أنتو يزبلنا هنسي بزعب استنفاسنا إلوكم بزعب نقولكم إلوكم بزعباتي كله نكبره من كسقاساتنا بزعبها مدبنا بقوله نحسب كله ناسي بقى زغونا لنا نجرسي كاب أملاك كم زغونا ذكرنا نأملاك سي إنا مسجن سبات gratitude دبها النجرس يبزحنا مالك جورنال تصحفوا تخوينكم ما يفلتني أنا جورنال صحافة يكونكم كم زي أبزع عامة زي أجن مودة تا ديسمبر كم زي كالندر بلانر قال خجزي لخيدس كريك اللغز هانتي جورنال رئي نورمال جورنال يكونتن قرب سهيبات الناس كزيئة ناي gratitude جورنال ياتم every day سي نشتي يكون بزيابير نوت بزيابير كويت من الناس أبناتهم دحان whatever تمسكنو نجرسي صحافي زبل أنا يمن فساوي جريا صبق دعاء الكيو صبق نجار بقى تمسكنا له نجرسي سلسة مسمريا every day سي سلسة مسمر سلسة تمسكنا له نجارسي صحافي أو زي جورنال صحيفة يفلتني كن زي أصبق يعني مسكنا ترد عني لا جزئي جكاب جانوري فرست دماك جمرعي زعمت زي أك جبرائيل جانوري فرست قط أمتنا خنا بركو gratitude دماغ ما يجرو كاب زخبكا نجر كاب زخبكا كم زي كحزكان قدق سكان ددلي زبله كم كم زناد قدمي لك ناب جانوري قدم مسعنا كاب كريسماس ودعتا جميرو expecting أنا قبر دلنا نيرنا بيبي سلازي 4 جزء زعكل سي هوسبيتال سي تملاليسنا نغيد أيوة كنا يقولنا نملس نخيد كنا يقولنا نملس هجي أبقى جزء بتاع مستايقينا بفلا يدمج جانوري فرست مستانا كوفيد حقي حتى عن كمان سي عدتوني لو منه سلازي لا يدخن كما تسخلو خبو كتكون جلس كيدناس نزوم قلوسي كأتوا ما يكلني سلازي أبتا أفدقينا أبسحنا ياس نصبيها مالك حجي أم ودعتها سبات حزنا وقتها جنوري فرستقن سبات حزنا إنا كيدنا ملو مشات اللي يتقبل الناس أنا ناسي حجي كحدروا أبو إنا خالون كاللوس أي نويلهم كتكادوا لكم ساعاتكم جزاكم أبزا قرب عينهم حجي ساعات رايد ما يكون استاب وزي أز تساربت نرسي تي أزرار بقى جلس بزوج بحيبلن صغير يسمع أنيرة تحرى مود أتامس ودأت قرب عزاهيبية كيدا بقى كيدو إلا تنا زي أو جمت شقة من ما يقدر إلا كن هابزس دس سايبلن أنت زويتي سخونا أنت زربان جلا تم تازبلكم كن تا جورنال جزئي يندي زغل قينس أبقى زخو في لمالته كم ز أبز خبابي أيسي زندد حزن ويقوي نيروني نتي آجن مسمزز قواتا جورنال كابلو مخجم بريله حجي انت ايه كمسجن ده مسجن له نجر ويصبقسي انت ايوه تحسب قوتي حريق ايوز نبركو نجراسي زرس ان نجر انت يذكر مسلكم بتأنى يزل انت يدحرق لنا حدا عاتينا بينا هوسبيتال تراينا قلا مودتاون حاريزاكو اب كندا بمنبرنس نخفلو 5 سنتيم بلا سون صبسي بيو اجي سلسته الى مصحف كوسي تزغوحاي ان ነገር ሲያብዝ ሲነ ይወጥፈልጡ ሲምፕሊ በቃ ኮፊ ለመጽሐፍ ክጽፎ መስጀመርኩስ በቃ ጠፊው ክልተ ሆይና ነጽባሂታ ሰንበት ማለት ነው ብንጎ ኸይና ሽኡ ምስከና
ብርሃን ካጽረልኩም ስኻትኩም መንእሰያት ስለዝኾንኩም እዚ ናይ ሙላት ናይ ገለገለ ሲብዙሕ ንኣኹም ዝስሕብን ዝምልከትን ኣይኮነን 15 minutes ከይመልአ ሳሪሳ ሕጂ ህይወት እንታይ ክብለኩም ደልየሲ በአምላኽ ተፈጠርና ኩሉ ድማ ካብ አምላኽ ንረኽቦን ኣብ አምላኽ ዲፔንድ ድገበርና መዃንና ክነስተብህል ከሎናሲ ግራቲቲዩድ ዝመልአ ምስጋና እዩ ዝመልአ ንአምላኽ ነመስግን ሰባት ኢና ንኸው ታስትንፋስና ኸማንሲ ካብያ እንዳበልና ነመስግን ኢና ንኸው ካልኣይ ድማ ትሕትና እዩ ዝሕዘና ንኹሉ ትንፋስና ከይተረፈ ካብኡ ከም ዝኾንና ካብኡ ከም ዝኾነ እቲ ዘይግባአና ዘበለ ሁሉ ከም ስቕሉ በቃ ፕሪቪሌጅ ድኾንናዮ ነገራሲ እንዳተረዳእና ብድኸድና መጠንሲ ንኣምላኽና ተገዛእና እዩ ንኣምላኽና ኸበርናዮ ኢና ንደብር ስለዚ ኣሕዋተይ እንታይ ክብለኩም ደሊሎም ማልቲ ኣብቲ ብዛዕባ ክርስቶስ ኢየሱስ ዘሎና መንነት ቅድሚ ምእታውናስ ገና እኳ ፍጡራት ካብ ምዃንና ተተበጊዝና እግዚአብሔር ዝፈጠረና ሰባት እዚ ክነስተብል ይግባአና እሱ ስለ ዝፈጠረና አቡ ዲፔንድ ክንገብር ንኡ ድማ አካውንተብል ክንኮኖስ ይግባአና ዲፔንድ ክንገብር ከሎና እዚአን ሪና ተንፋስና ባዕሉ ካብዩ ንበልዖ ንሰትዮ ካብዩ መደብና ውጥና ዝቃና ዝሰልጥ ዝቀውም ካብዩ ክእለትና ደበልና በቃ ክኢልና ይውልና ንገብሮ ዘበለ ሁሉን ካብኡ ተደግፍና ዝኸውን ኢየሱስ ክርስቶስ ጎይታዩ ጎይታ ኢየሱስ ይባርኩም ካብ ዘለናዮ ተንሲና አመስግንና ክንወድይና هاليلويا سكيبلو لهم مشت كمتي كنبلو زصنحنا كل خابي امو እግዚአብሔር ይባረክ ዛስትንፋስ ይኮ خباخ وفيره مئتاو موصاي زبل ሁሉ እስኻ ስለዚህ አልካኒው ሃሌሉያ በኃይለይን بصنعتين أيكونن هاللويا حيل زحب كان السخيخة كل الزحب كان السخيخة نعم لغنا ذكرنا سكنا مسكنو يسوع كريستوس قويتا سمكا دحينندي سمكا كبيرا حيل الله وبسمكا حيل الله وبسمكا حيل تقالو
ሰርተህ እኔን ከበህ እንዳይኔ ብሌን ተጠንቅቀህ አቤት ጥበቃ ያስደንቀኛል ከክፉ ሁሉ አድነኸኛል። እስኪ ቅጥር ሰርተህ እኔን ከበህ እንዳይኔ ብሌን ተጠንቀቀህ አቤት ጥበቃ ያስገርመኛል ከክፉ ሁሉ አድነኸኛል። እግዚአብሔር መሪ ነው ሁሌ መራኛል ከጭንቀት ጋር ሁሌ ያወጣኛል ኢየሱስ ልቤን በሰላሙ አሜን ሃሌሉያ የታመንከው አምላክ ይድረሰው ምስጋና ቅጥር ሰርተህ እኔን ከበህ እንዳይኔ ብሌን ተጠንቀቀህ አቤት ጥበቃ ያስደንቀኛል ከክፉ ሁሉ አድነኸኛል። ቅጥር ሰርተህ እኔን ከበህ እንዳይኔ ብሌን ተጠንቀቀህ አቤት ጥበቃ ያስገርመኛል ከክፉ ሁሉ አድነኸኛል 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 ኢየሱስ ሃሌሉያ ከክፉ ሁሉ አድነኸኛል ሃሌሉያ እግዚአብሔር ነበር አምላክ ሃሌሉያ ኢየሱስ ኢየሱስ ናይ ግለይ ናይ በይነይኻ ኢየሱስ ናይ ግለይ
ሻምቡቆ እስክበልዎ ብዘይባኻስ ሃሌሉያ ወላ ሓንቲ እግዚአብሔር ብዘይባኻስ ከምቲ ጽልጽል ዝብል ጸናጽሌ ብዘይባኻስ ከምቲ ብንፋስ ዝድፋ ማዕበሌ ንስኻ ተለኻ ግና እግዚአብሔር ንስኻ ተለኻ ግና እግዚአብሔር ሃሌሉያ ከውሒ ይቕየር ኣብ ከውሒ ተሰረተ ይቕየር ሃሌሉያ ኣይክሎም በይነይ ኣይኮነለይንዩ ኣይክሎም በይነይ ኣይኮነለይንዩ ሕይወተይ ኢየሱሰይ አቤት ኢየሱሰይ ኢየሱሰይ እስክበልዎም ናይ ግለይኻ ኢየሱስ ናይ በይነይ እስኪ ሁላና ጉባኤ ናይ ግለይኻ ኢየሱስ ናይ ደለስነጋኔ ኣብ ሕልፈኘይ አቤት ኣብ ሕልፈኘይ ናይ በይነይኻ እስኪ ናይ በይነይኻ ኢየሱስ ናይ ግለይ ናይ በይነይኻ ኢየሱስ ናይ ግለይ ኣብ ሕልፈኘይ አቤት ኣብ ሕልፈኘይ እስኪ በሉ እስኪ ሎሚ ምርኻብ ዝጎይታ ይኹነልኩም ሎሚ እስኪ ኣታች ግበሮ መንፈስ ቅዱስ ሎሚ ሒዘካ ክወፅእ ደሊ ኣለኹ ሎሚ ክትንክፈኒ ከምቲ ትማሊ ብሰማርያ ክትሓልፍ ናይ ግዲ ዝኾንካ ሎሚ ድማ ንዓይ ተንኪፍካ ሎሚ ውፃእ ሃሌሉያ ሎሚ ናትካ ምትንካፍ ሒዝኒ ክወፅእ ከምቲ ምምፀይ ዘይኮንኩ ሃሌሉያ ተቐይረ ክወፅእ ጽልይ ኣለኹ መንፈስ ቅዱስ ሎሚ ውረድ መንፈስ ቅዱስ ሎሚ ኣይትከልከል ሎሚ ተንከኒ ሃሌሉያ ናይ በይነይኻ ኢየሱስ ናይ ግለይ ናይ በይነይኻ ኢየሱስ ናይ ግለይ ደለስነጋኔ ኣብ ሕልፈኘይ አቤት ኣብ ሕልፈኘይ እስኪ ሁላትና ብሓንሳብ ጉባኤ ናይ በይነይኻ ኢየሱስ ናይ ግለይ ናይ በይነይኻ ኢየሱስ ናይ ግለይ ደለስነጋኔ ኣብ ሕልፈኘይ አቤት ኣብ ሕልፈኘይ ኣይክእሎም በይነይ ኣይኮነለይንዩ ኣይክእሎም በይነይ ኣይኮነለይንዩ ሕይወተይ ኢኻ ኢየሱሰይ ኢየሱሰይ ሕይወተይ ኢኻ ኢየሱሰይ አቤት ኢየሱሰይ ሕይወተይ ኢኻ ኢየሱሰይ ሕይወተይ ኢኻ ኢየሱሰይ አቤት ኢየሱሰይ ሕይወተይ ኢኻ እስኪ በዓው ዝበለ ድምፂ ሃሌሉያ ናይ በይነይኻ ኢየሱስ ናይ ግለይ ናይ በይነይኻ ኢየሱስ ናይ ግለይ ደለስነጋኔ ኣብ ሕልፈኘይ ኣብ ሕልፈኘይ ማክላ ባራላቦስ መንፈስ ቅዱስ ሎሚ ተንቀሳቀስ መንፈስ ቅዱስ ሎሚ ስራሕ ሎሚ ሃሌሉያ ከምቲ ዝሓለፈ መዓልታት ዘይኮነ ከምቲ ዝሓለፈ ዘመናት ዘይኮነ ከምቲ ዝቕፅል ሃሌሉያ ከምኡ ዝኸውን ኣይኮነን ሎሚ ሃሌሉያ ሎሚ መንፈስ ቅዱስ ከይተኸልከልካ ምጻሕ ከይተኸልከልካ ውረድ ሃሌሉያ ንህዝብኻ ተንክፍ ንመመንካ ተንክፍ ንባሮትካ ተንክፍ ሎሚ ምንቅስቓሳት ትማይ ይኹን ሎሚ ምንቅስቓስ ናይ ትማያት ይኹን ሃሌሉያ ኣብ ልባትና ተንመላለስ ተንክፍ መንፈስ ቅዱስ ተንክፍ ሕለፍ መንፈስ ቅዱስ ሕለፍ መንፈስ ቅዱስ ሕለፍ ብነፍሲ ወከፍ ሃሌሉያ ሎሚ ከይተንከፍካኒ ኣይወፅኔ
لومي هلاونتك خيسمقرك يوصني لومي هلاونتك خيراخ يوصني منفس قدوس ناتاي موانك غفلت دلي الله لومي مننتي باغا خرغاغ صدلي الله لومي مننتي باغا كفلصو كحزو كشبطو ادلي الله منفس قدوس نا هاليلويا ايكلون بيني ايكون لينيو ايكلون بيني ايكون لينيو هواتي يسوسي يسوسي يسوس هاليلويا هاليلويا እግዚአብሔር መስገን ኢየሱስ ጎይታይ نفسه صلو በቃ ናይ እግዚአብሔር መንፈስ نفسه صلو እግዚአብሔር መስገን ሃሌሉያ ናይ እግዚአብሔር መንፈስ ቅርጻት ሕዘና ይሐወተይ ናይ እግዚአብሔር መንፈስ ናይ እግዚአብሔር ማንነት ሃሌሉያ ነተፈጠርናሉ ዓላማ ሃሌሉያ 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 نفسه صلو በቃ ንቁርብ ደቂቅ ኣብ ጊዜና ኢና ደለና ንጸሊ በቃ እግዚአብሔር መስገን እዚ መንፈስ እዚ ከም ተፈጠርካሉ ገር ዘማላልስ መንፈስ እዚ መንፈስ እዚ ማንነት ክርስቶስ ኣብ ህይወትካ ክጋድ ዘኽለካ መንፈስ እግዚአብሔር መስገን ሃሌሉያ ጎይታ ንጸልለና በስም ኢየሱስ ክርስቶስ በዛ ምሽት እዚ እግዚአብሔር አምላኺ ንውዱ ንምስል ወዱ ምእንቲ ክመስሎም ቀደም መደቦም ተዋሂሎም ተጻሕፈ ጎይታ አቦ እንመስሎ ማንነት አለና ሃሌሉያ ንሱኻ ክርስቶስ ሃሌሉያ በቃ ንጸሊ ኣብ ቅድሚ እግዚአብሔር ንፍሰስ ሃሌሉያ ናይ እግዚአብሔር መንፈስ ቅርጻት ሕዘና ሃሌሉያ ዝተለጠፈ አምላኻው ዘይኮነ ማንነት በዛ መዓልት እዚ አኽረክፍ ሃሌሉያ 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 አሬስርሰኝ ዛሬ ፈለኩ እንደገና ናፈቆ ዛሬ ፈለኩ ኢየሱስዬ ተራ ናና አርስርሰኝ ናና አርስርሰኝ ናና አርስርሰኝ ናና አርስርሰኝ ዛሬ ፈለኩ እንደገና ናፈቆ ዛሬ ፈለኩ ኢየሱስዬ ተራ ስለዚህ ናና አርስርሰኝ ናና አርስርሰኝ ናና እግዚአብሔር መንፈስ አርስርሰኝ አርስርሰና ጎይታ እግዚአብሔር ስለጠበ ማንነት በዛ መዓልት ይርከፍ መንፈስ እግዚአብሔር ዝተፈጠርናሉ ዓላማ ዝተፈጠርናሉ ማንነት ሃሌሉያ እቲ ብክርስቶስ ኢየሱስ ረኸብና ማንነት ከምቲ ሐዋርያ ጳውሎስ ዝበሎ ሃሌሉያ ኣነ ግና ንክርስቶስ ከምቲ ኣነ ንክርስቶስ መስሎ ዘለኹ ንስኻትኩም ንዓይ መሰሉ ዝበሎ ክንመስሎ ዝግባአና ኣሕዋተይ ሃሌሉያ ተጋሂድ እዩ ሃሌሉያ ማንነትና ተጋሂድ እዩ ሃሌሉያ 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 እግዚአብሔር አምላኽና በስም ኢየሱስ ንጸልለና በዛ መዓልት እዚኣ ጎይታ አቦ ናትካ ዘይኮነ እግዚአብሔር አምላኻዊ ዘይኮነ ማንነት ጎይታ በዛ መዓልት እዚኣ ይርከፍ ካብ እምረና ጎይታ ናትና እዩ ኢልና ዝሓዝናዮ አምላኻዊ ዘይኮነ ከምቲ አምላኽ ዝብለና ዘይኮነ ከምቲ ቃሉ ዝብለና ዘይኮነ ጎይታ በዛ መዓልት እዚኣ ይርከፍ ጎይታ ካብ እምረና በስም ኢየሱስ بيتين جنا نعم جن قال مرجعنا أنا بيتين جنا نعم جن قال مرجعنا أنا بيتين جنا نعم جن يسوع تملك بيتنا تملك وشات
ውሻጥና ይተዓጠነልካ ኽብሪ ይሰዋእልካ ምስጋና ተመልኻ ቤትና ውሻጥና ይተዓጠነልካ ኽብሪ ይሰዋእልካ ምስጋና ተመልኻ ቤትና ተመልኻ ውሻጥና ይተዓጠነልካ ኽብሪ ይሰዋእልካ ምስጋና ይሰዋእልካ ምስጋና ይሰዋእልካ ምስጋና ይሰዋእልካ ምስጋና ይሰዋእልካ ይሰዋእልካ እልልታ እልልታ ይሰዋእልካ እልልታ ይሰዋእልካ እልልታ ተመልኻ ቤትና ተመልኻ ውሻጥና ይተዓጠነልካ ኽብሪ ይሰዋእልካ ምስጋና ተመልኻ ቤትና ተመልኻ ውሻጥና ይተዓጠነልካ ኽብሪ ይሰዋእልካ ምስጋና ይሰዋእልካ ምስጋና ምስጋና ይሰዋእልካ እልልታ ይሰዋእልካ እልልታ ሃሌሉያ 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 ብሽም ኢየሱስ ክርስቶስ እንጸልየና ጎይታ ኣብ ህይወትና ንስኻ ጥራይ ተረኣየ ጎይታ ማንነት ኣምላኽ ጥራይ ብህይወትና ይገለጽ ጎይታ ከምቲ ብኹሩ ፍጥረቱ ምእንቲ ክንኮኖ በቓል ሓቂ ዝወለደና ጎይታ እግዚአብሔር ኣብ ህይወትናስ በቃልካ ጥራይ ማንነትካ ይገለጽ ጎይታ ክርስቶስ ጥራይ በአና ይሽተት ጎይታ ክርስቶስ ጥራይ በቃ ብስም ኢየሱስ ንጸልለና ብስም ኢየሱስ ማንነት ናይ ክርስቶስ ጥራይ በአና ብስም ኢየሱስ ማኒፌስት ይግበር ብስም ኢየሱስ ኣብዛ ከተማ ንጸልለና ከምቲ በዓል ጴጥሮስ ዝተባሃልዎ እነሆ ኣዘራርበኹም ንዑ ትመስሉለኹም ተባሂሉ ተጻሒፉሎ ከምኡ ብስም ኢየሱስ ማንነት ክርስቶስ ብህይወትና ይገለጽ ኣብዛ ከተማ ሃሌሉያ ሃሌሉያ ኣዘራርባና ቋንቋና ሃሌሉያ ኩሉ ትሕት ምባልና ትሕትናና ስርዓት ምትሓዝና ኩሉ ብስም ኢየሱስ ይጸልለኹ ማንነትና ብክርስቶስ ብስም ኢየሱስ ኣብዛ ከተማ ይገለጽ ጎይታ ሃሌሉያ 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 ንዓኻ ቅርጽ ንሕስ ንደልለና ጎይታ ከምቲ ብኣምላኽ ዝረኸብና ማንነት ከምኡ ቅርጽ ንሕስ ኣብ ቅድሜኻ ንጸልለና ጎይታ ሰባት ብኡ ጥራይ ከለሉና ሰባት ብኡ ጥራይ ክፈልጡና ሃሌሉያ ሃሌሉያ ጎይታ ብስም ኢየሱስ ንጸልለና በዛ ምሽት እዚኣ እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ኣምላኽና ዓብዪ ክብሪ ንጎይታ ይኹን እግዚአብሔር ከነመስግኖ ኢና እግዚአብሔር ይመስገን ከምቲ ክንመሃሮ ዘምሰና ኣብቲ ጽባሕ ዝረድኣና ንዕለት እንጀራና እውን ኩሉ ጊዜ ዝህበና ጎይታ ብኩሉ ዝለመናዮ ድማ ዝምላኣልና ጎይታ እግዚአብሔር ይመስገን ንጎይታ ከነመስግኖ ኢና ጎይታ ይባረኽ ሃሌሉያ ሃሌሉያ ሰናይ ፈቃዱ ኮይኑ ኣብ ቤቱ ተተኺልና እግዚአብሔር ይመስገን እግዚአብሔር እዚ ነገር ዝቐሊል ኮይኑ ኣይረአየናን እሞ ነመስግነካ ኣለና ክብሪ ንበካ ኣለና ጎይታ ወፊርና ክንምለስ ተማሂርና ንቤትና ክንምለስ ብኩሉ ነገር ኣብ ናይ መዓልታዊ ረድኤትናትካ ብህይወትና ስለ ዝበዝሐ ተመስገን ጎይታ እግዚአብሔር ናትና እንብሎ የብልናን ጎይታ ናትና ኢልና እንመክሖ የብልናን ጎይታ ናትካ ምሕረት እናትካ ለውሃት እናትካ እግዚአብሔር ርሕራሄ ኣብ ህይወትና ስለ ዝበዝሐ ተመስገን ጎይታ ኩሉ ካባኻ እዩ ዝኾነልና ጎይታ ኩሉ ብኣኻ እዩ ዝኾነልና እግዚአብሔር ኣምላኸይ ክብሪ ውሰድ ጎይታ ክብሪ ውሰድ እግዚአብሔር ኣምላኽና ሃሌሉያ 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 ተመስገን ጎይታ እግዚአብሔር ኣቦ ነመስግነካ ኣለና ስለዛ ምሽት እዚኣ ተባረኽ ሎሚ እውን ብቅዱስ ቃልካ ንህይወትና ከተዕጥቓ ንህይወትና ከተባራብሮ ከተነቓቕሐና ስለ ዝፈትኻ ተመስገን እግዚአብሔር ቃልካ ጥዑም እዩ ጎይታ ቃልካ እግዚአብሔር ኣምላኸይ ካብ ኩሉ ይበልጽ እዩ ሃሌሉያ እግዚአብሔር ስለቲ ክቡር ቃል እግዚአብሔር ኣብ ዘመንና እውን ትለቆ ዘለኻ ነመስግነካ ኣለና ጎይታ ኣሕዋተይ ናይ እግዚአብሔር ቃል ክቡር እዩ ሃሌሉያ
ቃል እግዚአብሔር እንተ ረአ ጠፊኡ ኣብ ህይወት ዓብይ ጸልማት እዩ ዝኸውን ቀዳማይ ሳሙኤል ምዕራፍ 3 በታ ዓመት በቲ ጊዜቲ ናይ እግዚአብሔር ቃል ውሒድ ነበረ እሞ ራእዩን ብዙሕ ኣይነበረን ይብለና ናይ እግዚአብሔር ቃል ንሕና ግን ክንደይ ዕድለኛታት ኮይና ናይ እግዚአብሔር ቃል በብሰንበቱ እግዚአብሔር በቃሉ ገይሩ ይመኽረና ኣሎ ሃሌሉያ እግዚአብሔር አቦ ነመስግነካ ኣለና ክብሪ ውሰድ ጎይታ ስለ ኣሕዋተይ እውን እባርኸካ ኣለኹ ስለቶም ዘይመፁውን ጎይታ ብሽም ኢየሱስ ኣብ ዘለውዎ እግዚአብሔር ብመንፈስካን ብጸጋኻን ጎይታ ንቤትካ ከተንቆሖም ይጸለለኹ ጎይታ እግዚአብሔር አምላኽና ምሸትና ስለ ዝባርኽካ ነመስግነካ ክብሪ ኩሉ ንዓኻ ይኹን እግዚአብሔር አምላኽ ይባርኽኩም እግዚአብሔር አምላኽ ካብ መቕደሱ ረድኤት ስለደልኩም ስሙ አምላኽ ያዕቆብ ልዕል የብልኩም ዝለመንኩሞ ዝጸለኹሞ ድሌት ልብኹም ዘበለ እግዚአብሔር ይፈጽመልኩም ኣብዝኣትኹሞ ዘበለ እግዚአብሔር ዕድል ይሃብኩም ኣብዝኣትዎ ዘበለ እግዚአብሔር ሞገስ ይሃብኩም ኣብዛ ከተማ ብብዙሕ ብርሃን ናይ እግዚአብሔር ተገለጹ እግዚአብሔር ኣብዝኣትኹሞ ስራሕ ኣብ ኩሉ ኣፕላይ ትገብርዎ እግዚአብሔር ሞገስ ይሃብኩም ከምቲ ንዳዊት ንመንግስቱ ኣብ እስራኤል ዘጽንዕ ምእንቱ ህዝቡ ኢሉ ድማ ንዳዊት ልዕል ዘበለ እግዚአብሔር ከምኡ እግዚአብሔር ልዕል የብልኩም ምእንቲ ኣብ ጸልማት ዘለዉ መንእሰያት ኢሉ እግዚአብሔር ብርሃንኩም ኣብዛ ከተማ እዚኣ የድምቆ ስለ ኩሉ ነገር ተመስገን ኣብዚ ወዲእና ኣለና ብሰላም ኪዱ ተባረኹ